ሰላም ንዓኹም ይኹን ዝኸበርኩም ተኸታተልቲ መደብ ፍረ ጻዕሪ፣ ከመይ ቀኒኹም? ኣብ ዘዘለኹምዎ ሰላምን ጥዕናን ንምነየልኩም። ኣብ ናይ ሎሚ ኣተኩሮ መደብና እምበኣር፣ ካብ ከውሒ ናብ ሰውሒ ኣብ ትሕቲ ዝብል ኣርእስቲ ዛንታ ሓደ ጻዕራምን ኣብነታውን ዝኾነ ሓረስታይ ኣቶ ዮሴፍ ተኽለማርያም ሒዝናልኩም ቀሪብና ዘለና። ሰናይ ምክትታል። ሓረስታይ ዮሴፍ ተኽለማርያም እዩ ዝበሃል። ኣብ ዓዲ ቅስሞ ደንጎሎ እዩ ብሕርሻ ካብ እትናበር ስድራ ተወሊዱ። ኣብኡ እውን ዓብዩ። ዓቕሚ ኣዳም ምስ በጽሐ ኸኣ ኣብ ዝተፈላለየ ንግዳዊ ስራሕ ተዋፊሩ ክሰርሕ ጀሚሩ። ጸኒሑ ግና ናብ ሕርሻ ተመሊሱ። ኣብ ገደና ናይ ገዝኡ ብ10 ተኽሊ ፈልሲ ጌሶ ልምዓት ጀሚሩ። በተን ዝተተኽላ ጌሶ ደሓን ምንጪ ኣታዊ ክረክብ ምስ ጀመረ፣ ናብ ዝሰፍሐ ስራሕ ልምዓት ተበጊሱ። ምስ ዓዱን ምምሕዳሩን ብምርዳእ ድማ ኣብ በረኻ ዓዶም ኣብ ሓደ ሽንጭሮ ማይ ዝሓልፎ የማነ ጸጋሙ ድማ ከውሒ ዝኾነ ቦታ ክጥቀመሉ ሓቲቱ። እንተኾነ ኣብዚ ከውሒ እንታይ ተኣምር ክሰርሕ እዩ ተባሂሉ። ንሱ ግና ነቲ ዝተዋህቦ ቦታ ብምዝላይ፣ ብምድልዳል፣ ከምኡ እውን ካብ ካልእ ቦታ ምሩጽ ሓመድ ብምምጻእ ደኲዑ ናብ ለሰ ግራት ብምቕያር ናብ ልምዓት ተዋፊሩ። ሓረስታይ ዮሴፍ ኣብ ፈለማ ተበግሶኡ ዝነበሮ ኩነታትን ዘካየዶ ጻዕርን ከብርህ እንከሎ፣ ኣነ ሕርሻ ክጅምር ዝኸኣለኒ፣ ቅድሚ ሕርሻ ምጅማረይ ኣብ ካሊእ ንጥፈት ይነጥፍ ነይረ፣ ኣብ ንግዲ። ካብ ንግዲ ግን ኣብ ሕርሻ ይሕሸኒ ኢለ ኣብ ገደና ዝጀመርክወን ጌሶ ካብ 10 ዘይበዝሓ ጽቡቕ እቶት ምስ ሃባኒ፣ ኣነ ዳሕራይ፣ ዋእ፣ ካብዚአን እኳ ክንድዚ እቶት ጽቡቕ ዝረኸብኩስ፣ ኣብ ጥቓ ሩባ ገይረ ረብሓ ረኺበ ደቀይ ዘዕብየሉ ኢለ ናብ ገማግም ሩባ ሃሰስ ኢለ ኣብቲ ዝረኸብክዎ ቦታ ከኣኒ ኣኻውሕ እዩ ነይሩ። ነቲ ኣኻውሕ ምስ ሓተትኩ ምምሕዳር ከባቢ ኣነባበርቲ፣ ዋእ፣ እዚስ ከይትህሰ ከውሒ እዩ ኢሎምኒ። ደሓን ጥራይ ፍቓድ ሃቡኒ እምበር ኣነ ነዚ ከውሒ ጽዒረ ናብ ሰውሒ ክቕይሮ እየ ኢለ ተበጊሰ። ሓረስታይ ዮሴፍ ቅድሚ ሎሚ ዒላ ብምኹዓት እዩ ብሞተር ገይሩ ጀርዲኑ ማይ ዘስቲ ነይሩ። ምስ ግዜ ግን ዋጋ ነዳዲ ከዋጽኦ ስለ ዘይከኣለ፣ ጸሓያዊ ጸዓት ማለት ሶላር ብምትካል ማይ ከስቲ በቒዑ። ንሕና ነዛ ኣብዛ ገደናይ ዘላ ዘበገሰትኒ ጀርዲን፣ ጀርዲን ናይዛ ገደና፣ ካብቲ ሩባ ጀርዲነይ ብመኪና ኢና ማይ ንጓርተላ። ነዛ መኪና ካብ ዒላና ብሶላር ንመልእ። ብሶላር መሊእና ነዛ ገደናና ነስቲ። ሶላር ግን ሎሚ ዓመት ብጣዕሚ ዕዉት ስራሕ ኢና ነይርና። ኣበይ ጸኒሕና ስጋዕ ንብል ኮይና። ሶላር ዘለዎ ውጽኢት ናይ ብሓቂ ሓረስቶትና እቲ ዓቕሚ ዘለዎ ብሶላር ንኽጥቀም እዩ ኣነ ክዛረብ ዝኽእል። ብጣዕሚ ውጽኢታዊ እዩ ሶላር። ዒላና ካብ ምፍሳስ ነዳድን ገለን ድሒኑ። ሓረስታይ ዮሴፍ ኣብ ምዕቃብ ኣከባቢ እውን እተፈላለየ ባህርያዊ ኣግራብ ብምትካል ንኸባቢኡ ብምቕያር ዓቢ ጽልዋ ኣሕዲሩ ይርከብ። ሕጂ ኣብ ባህርያዊ ገረብ ንሕና ነጢፍና ኢና ኣብቲ ከባቢ። እቲ ቦታ ንሕና ክንኣቱ ከለና ቀልጦ እዩ ነይሩ። ንሕና ምስ ኣተና ጎመሮ፣ ሸዊት ሓጋይ፣ ሉሲንያ፣ እዚ ተኺልና ኢና ብብዝሒ። ኣብ ርእሲ ተወሳኺ ኣብ ባህርያዊ ገረብ ከኣኒ ከም በዓል መሞና፣ ዓላ፣ ጭዓ፣ ስጋዕ መቒዕ ኣብቲ ከባቢና ሙሉእ ምግራብ ጌርና ኣለና። በቃ ብጣዕሚ ጽቡቕ። በዓል መሞናስ ፈሪስ ንጥሪት ቀለብ በጺሑ ኣሎ። ዕምበባታት ሸዊት ሓጋይ ንንህቢ ጽገን ገለን ጽቡቕ ጀሚርና በጺሕና ማለት እየ። ኣብ ዘተኣማምን ናይ ምግራብ ነጢፍና ኢና፣ ምዕቃብ ሓመድን። ሕጂ ከባቢና ናብ ጫካ ቀይርና ኣለና። ጀርዲን ጥራይ ዘይኮነስ ገሪቡስ ጫካ ኮይኑ እዩ። ብኹሉ ኢና ንሕና ንነጥፍ ዘለና ኣብቲ ከባቢ። ሓረስታይ ዮሴፍ ሓደ ካብቶም ፍሉጣት ተጠቀምቲ ባህርያዊ ድኹዒ ምዃኑ ይፍለጥ። ንሱ ካብ ባህርያዊ ድኹዒ ዝረኸቦ ብልጫታት ከብርህ እንከሎ፣ ኣነ ድኹዒ ኮምፖስት ይጥቀም፣ ባህርያዊ ድኹዒ ከኣኒ ናይ ጥሪት ናይ ጤል ይጥቀም እየ። ኣብ ኩሉ ሕርሻይ ድኹዒ ናይ ጤል እየ ዝጥቀም። ብጣዕሚ ርኡይ ለውጢ ከዓ ዝረኸብኩሉ ከዓ ብድኹዒ ናይ ጤል እዩ። ኣብ ስርናይ ነጢፈ ፅቡቕ ዓወት ኣምፅኤ። ኣብ ኩሉ ሕርሻ ኣሕምልቲ ኹን ከዓኒ ርኡይ ለውጢ ዘርኢ ብኮምፖስትን ብባህርያዊ ድኹዕን ስለ ዝጥቀም እዩ። ዋላ ነዚ ገይሰይ ኣነ ናይ ጤል ድኹዒ እየ ዝገብረሉ። ስለምንታይ? ማይ ኣይነትዕን እዩ እንድሕር ናይ ጤል ጌርካሉ። ሕጂ ኣነ ኩሉ ጥቕመይ ካብ መዳበርያ ወፂአ ናብ ድኹዒ እየ ኣነ ዝነጥፍ። ብድኹዒ እየ ከዓ ተዓዊት። ሎሚ ዓመት ድንሽ ዝረኸብናዮ ሲ ብድኹዒ፣ ነዘን 10 ኩንታል ድንሽ ኣርባዕተ ቢያጆ ድኹዒ ምስ ገበርናለን ኢና ልዕሊ ንረኽቦ ነበርና ብዙሕ ምህርቲ ሓፊስና። ኣብ ንጥፈታት ሕርሻ ገይሶኸ ከመይ ከም ዝነጥፍ ክገልጽ እንከሎ፣ ብዛዕባ ገይሶ ኣነ ዝበጻሕኽዎ ጽቡቕ መረዳእታ ሒዘ እየ። ገይሶ ኣብ ዓመት ክልተ ግዜ እዩ ዝቖርጽ። ክልተ ግዜ ክቖርጽ ከለኹ ኣብ ዓመት ንቐደም ትዕንብብ ትፈሪ። ፈርያ ኣብ እግራ ብጫ ምስ ኮነት እንድሕር ቆሪጽናያ ወርሕን ክልተ ሰሙንን ማይ ነጽምኦ ከየስተና። ዳሕራይ እንድሕር ቆሪጽናያ ኣብ ጸሓይ ኢና ነንቅጾ ኣብ ካንሸሎና። ብድሕሪኡ ብጣዕሚ ስውኡ ፍሉጥ ጽራይ። ሕጂ ካብ ገዛና መጺኦም እዮም ንዓና ንመርዓታት ንዝኾነ ውራያት ዝወስዱ። ሕጂ ገይሶ ኩሉ ሓረስታይ እንታይ እዩ ክገብር ዘለዎ? ኣብ ዓመት ክልተ ግዜ ከይፈረየት ክቆርጽ የብሉን እየ ኣነ ዝብል። ገይሶ ስጋዕ ትፈሪ ዘይጦ ስጋዕ ተውፅእ እንድሕር ፀኒሓ ብጣዕሚ ኣብ ዕዳጋ ከይዱ እውን እቲ ተጠቃማይ ዕጉብ እዩ ዝኸውን። ንሕና ብኸምኡ ኣነ ዝነጥፍ። ቀልጢፍካ ናይ ምቑራፅ ባህሪ የብለይን። ህዝቢ ዝሕጎሰሉ ስራሕ ኢለ ኣነ ዝወፍር እምበር ንዕዳጋ ኢለ እውን ብዙሕ ቁርፅ ቁርፅ ኣቢለ ካብ ዕዳጋ ክረብሕ ኢለ ኣነ ኣይብገስን። ህዝብና ሲ ፍሉጥ ገይሶ እንድሕር ኣቕሪብካሉ እቲ ህዝቢ ዕጉብ ይኸውን። ብኡ ስለ ዝዓገቡ ከዓ ካብ ርሑቕ መፂኦም ንዓና ዕዳጋ ዝወስዱልና። ሓረስታይ ዮሴፍ ሓደ ካብቶም ኣብ መደብ ንኡስን ርብሑን ቃጽዖ ሕርሻ ማለት ንርቃሕ ብምስታፍ ዕዉት ውጽኢት ብምምዝጋብ ብኣብነት ዝጥቀስ ሓረስታይ እዩ። ንሱ ንረብሓታት ንርቃሕ ክምስክር ከሎ፣ ብዛዕባ ንርቃሕ ነጢፈ እየ። ብሚኒስትሪ ሕርሻ ዝተዋሃበኒ ሓበሬታ ነጢፈ። ክነጥፍ ከለኹ ስርናይ ዘሪአ ብመስመር 9.7 ኩንታል እየ ኣነ ረኺበ። ሕጂ ብልጫ ናይ ምርቃሕ ብመስመር ዘሪእኻ ብዙሕ እዩ ዝጭንፍር። ንዑ ክትዘርኦ ከለኻ ብባህርያዊ ድኹዒ እየ ዝጥቀም ኣነ። ባህርያዊ ድኹዒ ገይረ ኣዝዩ ብሉፅ ምህርቲ ረኺብና። ብሓቂ ክገርመኩም እቲ ኣብኡ ዝነበረ ዝሓዞ ጉንቦ ዘገርም እዩ። ኣበይ ዳ ኢና ነይርና ኢልና። ሕጂ ንመጻኢ ኣነ ኣዕብየ ንክወፍር እየ መደብ ተታሒዘ እየ ዘለኹ። ሓረስታይ ዮሴፍ ኣብ ልምዓት ዘራእትን ኣሕምልትን ጥራይ ተሓጺሩ እውን ኣይተረፈን። ኣብቲ ዝኳዓቶ ዒላ እኹል ማይ ብምርካቡ ኣብኡ ዓሳታት ብምዝራእ ንስድራ ቤቱ ዝኸውን ዓሳታት ብምፍራይ ተወሳኺ ረብሓ ይረኽበሉ ኣሎ። ምብዛሕ ዓሳ እውን ነጢፍና ኣለና። ጽቡቕ ኣፍሪና ኣለና፣ ኣባዚሕናዮም ኣለና። ብሰለስተ ኣርባዕተ ዓሳ ዝጀመርና በዚሖም። ሕጂ እቶም ዝዓበዩ ንሕና ምብላዕ ካብ ዒላና ጀሚርና ዓሳ እውን። ፈሊጥና ዓሳ፣ ደቅና ሲ ዓሳ ተገፊፎም ከም ዝብላዕ ፈሊጦም ካብታ ዒላና። ድሕሪ ብልሓትን ጻዕርን ዓወት ከም ዝርከብ ዘጠራጥር ኣይኮነን። ሓረስታይ ዮሴፍ ተኽለማርያም እውን ሳላ ዘካየዶ ጻዕርን ዘተኣታተዎ ሜላታትን ኣብ መነባብርኡ ዘምጽኦ ለውጢ ቀሊል ዘይምዃኑ የብርህ። ብዛዕባ መነባብሮይ ክዛረብ እንድሕር ኮይነ፣ ካብዚ ዝተበገስኩሉ ሰዓት ንቐደም ኣነ ጀሪነይ የዕብየዮ። ዓብዩ ኩሉ ድኹዒኡን ምድልዳሉን ወዲኤ፣ ብድሕሪኡ ብናቱ ፍርያት ቸንቶ ደሺ ገይረ ንናብራይ ትሕግዘኒ ትመርሓኒ ኣላ። ሶላረይ ገይረ ጸገም ነዳዲ ነበረ ፈቲሐ ኣብ ዘለኹ ደረጃ በጺሐ። ኣነ ጽቡቕ እዩ። ኣብ ሕርሻ ብምውፋረይ ብጣዕሚ ዓጊበ እየ። ንቐደም ንቐደም ዝተመጣጠነ ምግቢ መኣዛ ምስ ደቀይ ይረክብ ኣነ። ሓደ ሓረስታይ ናይ ብሓቂ ኣብነታዊ ክበሃል እንተኾይኑ፣ ብውሕዱ ኣብ ከባቢኡ ንዝርከቡ ሓረስቶት ጽልዋ ክፈጥር ይግባእ። ሓረስታይ የሴፍ እውን ኣብዚ ጉዳይ ኣይሓመቐን። ኣብ ከባቢና ዝገበርናዮ ጽልዋ ሰብ ነቲ ከውሒ ሰውሒ ከም ዝኸውን ኣሚኑ እዩ። መሬት ሰብ እንድሕር ስኢና ከውሒ እያ። ከውሒ ግን መሬት እንድሕር ረኺባ ሰውሒ ስለ ዝኾነ ኩሉ ሰብ ኣሚኑ እዩ። በዚ ኣነ ዝሰራሕክዎ ስራሕ ኩሉ ሰብ ይሕጎስ፣ መመፂኡ ይመሃር። ብዙሕ ሰብ እዩ ኣነ ካባይ መፂኡ ርእዩ ዝኸይድ ዝሕጎስ ይመሃር። ከምዚ ንሕና ክንገብር ኢና ዝብል መሊኡ ሰብ እዩ። ኣብቲ ስራሕ እውን ንሕና ብዙሕ ሰብ ይመፀና እዩ፣ ንሰርሕ ኢና። ምሳና ዝውዕሉ ኣለዉ ደቂ ኣንስትዮ ኣብዚ ዓድና ዘለዋ ምሳና ይሰርሓ። ፅቡቕ ናይ ትምህርቲ ስራሕ ከፊትና ኣለን ፈሊጠን። ንኣሽቱ ተምሃሮ እውን ኣብ ቀዳመ ሰንበት ቀዳም ቀዳም ኣብ ሰሙን ሓንቲ ግዜ ስራሕ ፈሊጦም ብዛዕባ ኩሉ ሕርሻ ብዙሕ ፅልዋታት ኢና ንሕና ንመናእሰይ እውን ንምህር፣ ይመፁ ይመሃሩ። ስለ ዝኾነ ንሕና ኣብ ከባቢና ፅቡቕ ዲፕሎማሲ ምስ ህዝቢ ስለ ዘለና ፅቡቕ ሰብ እዩ መመፂኡ ክሰርሕን ክርእን ዝውዕል። ሕጂ ብዙሕ ሰብ ምስ ረኣይዋ እዚ ከውሒ እዚ እንድሕር ከምዚ ኮይኑ ደኣ ኢሎም ዝሕጎሱ ኩሉ ሰብ ዋ ንሕና እውን ረኣ ክንገብር ኢና ዝብል ሰብ ብዙሕ እዩ ዘሎ። ወኪል ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ኣቶ ኪዳነ ማርያም ለኣከ ብዓይኒ ሞያ ሕርሻ ንሓረስታይ ዮሴፍ ተኽለማርያም ብኸምዚ ዝስዕብ ይገልጾ። ኣቶ ዮሴፍ ተኽለማርያም ካብ ዚሮ ተበጊሱ እዩ ኣብዚ ሕጂ ደረጃ በፂሕዎ ዘሎ በፂሑ ማለት እዩ። እዚ ክንብል ከለና መጀመርታ ድልየት ናይ ሕርሻ ምስ ስድርኡ ስለ ዝነበሮ 1 ሄክታር ሕርሻ በዚ ታሕቲ ናይ ከባቢ ዓዶም ማለት እዩ ኣብ ከውሒ ዝበዝሓ መሬት ወሲዱ። እዚኣ ኣስታት 700 ብጃጆ ልዕሊ እዩ መኪና ሓመድ ገይሩ ናብ ልሙዕ መሬት ቀይርዋ ማለት እዩ። ዮሴፍ ፍልይ ዘብሎ ነገር ከዓ እንታይ እዩ? ኣብነታዊ ሓረስታይ እዩ። ኣብነታዊ ክንብል ከለና ምኽሪ ሞያውያን ኣዝዩ ዝሰምዕ ሓረስታይ እዩ። ኣብ ዝሓለፈ ዓመት ኣብዚ ናይ ምድቓል ዕፉን ንመጀመርታ ግዜ ኣብ ንኡስ ዞባና ኣብኡ ጀሚርና ማለት እዩ። እዚ ክንብል ከለና ኣብ ርብዒ ጎደል ንሄክታር ዘሪእና ልዕሊ ሞያውያን እንዳተዋስአ ምኽሪ ሞያውያን እንዳሰምዐ ፅቡቕ እቶት ኣትዩ ኣብ ምብዛሕ ዘርኢ ዕፉን ዓብዪ ኣበርክቶ ገይሩ። ኣብ 2024 እዚ ናይ ንኡስ ርብሒ ቃፅዖ ሕርሻ ንርቃሕ ክተኣታቶ ከሎ መጀመርታ ኣብኡ ኢና ጀሚርና ማለት እዩ። እዚ ክንብል ከለና ሕጂ ንሱ እታ 1000 ሜትር ስኩዌር ፈሊና ዓቂንና ምስ ሃብናዮ መጀመርታ እቲ ግቡእ ንጥፈታት ናይ ምዕቃን ማይን ሓመድን ንጥፈታት ገይሩላ። ብድሕሪኡ ባህርያዊ ድኹዒ ምፅኡ ኣስታት ሓደ መኪና ዝኸውን ድኹዒ ገይሩላ። ድኹዒ ናይ ጤለ በጊዕ ማለት እዩ ገዚኡ ኣምፂኡ ምስ ገበረላ ካብዚኣ ንእሽተይ ቃፅዖ 9.7 ኩንታል ረኺቡ ማለት እዩ። እዚ ናብ ሄክታር ክቕየር ከሎ 97 ኩንታል ኣብ ሄክታር ስርናይ ረኺቡ ማለት እዩ። ኣብ መወዳእታ ሓረስታይ ዮሴፍ ንሓረስቶት ካብ ዘተሓላለፎ መልእኽቲ ብምቕራብ ምስኡ ዘካየድናዮ ዕላል ክንዛዝም። ኣነ ንሓረስቶት ክብሎ ዝኽእል ኣብ ድኹዒ ኣቓሊብና ንደኩዕ እየ ዝብል። ኣነ ካሊእ ክብል ኣይክእልን። ኣነ ንሓረስቶት ደጊመ ደጋጊመ ዝዛረባ ባህርያዊ ድኹዒ ንጠቀም። ባህርያዊ ድኹዒ ዘቐመጥናዮ ልክዕ ኣብ ግራትና እንድሕር ኣቐሚጥናዮ ኣብ ባንክ ዘሎ ሰልድና እዩ። ንመሬትና እንዳወለደ እዩ ዝሓድር። መዳበርያ እንድሕር ኣቐሚጥናላ ንመሬትና ግን እንዳሞተት እያ፣ እንዳኸሰርና ኢና ንሓድር ዘለና። ኣነ ባህርያዊ ድኹዒ ንጠቀም እየ ዝብል። ሰልድናሲ ተቐሚጡ ከም ዘሎ እዩ። ሸሚትና ዋላ ገዚእና ባህርያዊ ድኹዒ እንድሕር ኣምፂና ከፍቲ ዋላ ክውሕዳና ክእላ እየን። ገዚእና ኣምፂና ኣብኡ እንድሕር ኣቐሚጥና ግራትና ግን ይወለድ እዩ ዘሎ። ሰለስተ ምህርቲ ኣርባዕተ ምህርቲ ክንሓፍስ ስለ ንኽእል በቃ ኣብዚ ዓብዪ ክንበፅሕ ንኽእል ኢና። ባህርያዊ ድኹዒ ንጠቀም ሓረስቶት እያ ንዝብል።